أزي دمتكم دمت سلفنا هدا إرترايو دمت سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربب حبريتا erinahda.org زقرب مدبيو وانا لواكو زمري وانا لواكو زهدي وانا لواكو أول موسى أبزمرا ما كنت برعاد أول موسى أنك الاسبلة بتبعاد أول موسى بيت موسى لنا بتاعاد أول موسى بيت ونا جقاد برعاد بيت ونا يحواس برعاد بيت ونا جقاد برعاد بيت ونا يحواس برعاد. سلام كنكم وهم زخبركم سمعتنا ازي دمت سلفنا هدا إرترايو لما قدام 23 مارس 2019 زلونا مدبات كلاليكم فلما سمونا ولد فتاة زينا يكاربلكم قتيلو اب وسانيتات سلفنا هذا إرترا مسر زغبره ناي فصام اكال گمگام من رأيان اب ጉዳይ ገባት ስርዓት ይግደፍ ካላይ ክፋሉ ከቀርበልኩም እዩ አሞንቆ ጣዕመ ዜማ አካል እንግሩትናዩ زخبركم سمعتنا نختكتاتولنا بخبر ندعدمكو ناب فلما يمدبنا كسغاغركم سومنا ونتفتات انهو ሶማል ሰራዊት መንግስቲ አድማ ይካይዳሉ ሰራዊት ፌደራላዊ መንግስቲ ሶማል አድማ ይካይድ ከምዘሎ ተሐቢሩ ሮይተርስ ብዘቀረበው ጸብጻብ መሰረት በውህዱ ኣብ ሰለስተ ማዕስከራት ዝርከብ ሰራዊት እቲ መንግስቲ ዘአድመሉ ምክንያት ናይ አዋርሕ ዘይተኸፈሎም ደሞዝ ስለዘሎ እዩ ሰራዊት ሰላም ኣብ ዝመጽእ ዓመት ተቀሊሉ ንዝወጽ ዓቃብ ሰላም ሰራዊት ሕብረት አፍሪካ ብምትካ ጸጥታ ሃገር ከውሕስ ተጽቢት ኣብ ዝግበረሉ ዘሎ እዋኑ ብሰንኪ ደሞዝ አድማ ዝገብር ዘሎ بفلاي أبزبا مأكلاي شبالي زركب سراوي دموزو كخفوله بزي مقالو معسكراتو رحريحو نابقو قزوي من لسكم زلو تقاليجو أزازنا يتحدى خابتي معسكرات كورنيل عبد محمد أحمد رويتروس أبزهابو توسعي حبريتا سراوي الصومال أفقودو جنبارات مسعو تقات على الشباب الناتفاتة دوكم صدرا بيتون جنابة الميت كلو لأو مرأيو دساقي إلو قالي كابتي معسكرات روحو 5 طرفة كجلسون كله أبقالي قالي يوجن مسعاك أبسلام سراوي حبرت أفريقيا زترفو حد حلو تهدرات كمزلون كولونيل عبدي محمد أفليتو نبرتي نايتا 30 كيلومتر نسمين كاب مقادشو الحقاء تركب كتما بلد تاون أبزهبو ناعيني مسكرنت وتهدرات زعانا إسرا مكان كاب معسكرات كوتسا كمزرأيو قليجوم قدما منيستر صومال حاس علي خيري بزعبا زي أمريكيتو أبزهبو مقلتي وتم زي تمزقبو أبارا سراوي ترايهم دوموز زي تقفلو دحر مبان أزدس سراوي تاب تحتيهم نزركبو تهدرات كمزقبو سويعو كينيا 10 مليون تنين دولار تتحيزو أب كينيا أستاذ 10 مليون تنين دولار تتحيزو مستي ناي حاسو دولار بزيتها حاسو دشتا سبات أب قيد خمزاتو بوليس كتما نيروبي أفلتو نفس وكف ناي 100 دولار برمور أستاذ 10 مليون دولار استقمتي ناي ورقة ناي حاسو تجنزب كاب كازنا نايتي أب نيروبي أب زركب جنفر بانك باركلي تعشقو أب زنبرو الأواني بمكتة البوليس تتحيزو انتقوني أب نوب أفريقيا زمنبرو بانك باركلي اتي ناي حاسو تجنزب أب تحتيو كم زي سنحي قليتشو الله رواندا وغاندا اب دبلوماسياوي مسحاب يركبا منغس رواندا مس اوغاندا زواسن غنا كفال دوب دحر مصاو كريتين هاجرات اب مسحاب اللوا رواندا نتي مس اوغاندا زواسنا غنا كفال دوب ازعصوت المخنات منغس اوغاندا تقاومت بريزيدنت بول كاغامي امريتو يسلطن الله بزبل كسيو اتي برواندا زقربه كسي صلميو زبلو مغلصي منيستر غدات وصاي اوغاندا رواندا دوب معصاو ابلعي اوغاندا ناي قطبا خوينات مخفاتيو كبل كونينو انت قونه بريزيدنت اوغاندا يوري مسوفني أكال هاجر مسمر برم تقاوم رواندا 5 زلالة بوجي أرجعيسولو مسمرحتي تنزانيا كينيا أنغولا ركبا زكاية بريزيدنت رواندا بول كاغامي بزعبازي مسجور بيتو اوغاندا تخسيتو زول مسحة بزملكت كم زي تماعيته دبلوماسياوي منجدات يملكتو اوغندا رواندا بحريتي اكشن 994 على تاوي هلكيت هوتون توتسين
بتقاومتي بمدقاف حد كواقاقسا ازي نفلما اوانا ايكونن ازي حجي تخصيتو زولو مسحاب نبز بأس كي عرق بدبلوماسياوي وزي تخفتحو محبرسة بعالم نخلتيوم مرحتي سعوي تعقد بالله زغبركم سمعتنا سمنا ونتفتات زي مسل نيرو مسترفو مدبات كحاتكم سنة يتانحيد عاسمو غاريرو نايبتات زقي نساعين وتحنا بسري نسكرات فتحي تايا قلب العو شوي تطلقم سو شما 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 عتيل بقاكبو شما شما قرنا لزيو شما شما أبز السلاي توعي شما شما تبين عالبه شما شما أمرتالو ملعي شمرت عالبه شمرت عالبه أمرتالو ملعي شما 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 عالبه شما شما أمرتالو ملعي شما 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 عالبه شما شما أمرتالو ملعي شما شما ኩናት ኢትዮ ኤርትራም ነቲ ብሰላም ክፍታሕ ይኽእል ዝነበረ ጉዳይ ዶብ ኤርትራን ኢትዮጵያን ብሰንኪ ብሓቲ ምምሕዳሩን ዲክታተራዊ ባህርያቱን ኣብ ስልጣን ንኽጸንሕ ከመላ ብምጥቃም ድሕረቲ ምስ ሃገረ የመን ዝገበሩ ናይ ማያት ዶባት ኩናት መቐጸልትኡ ድማ ምስ ኢትዮጵያ ኩናት ብምግባር ኣእላፍ ህይወት መናእስያት ኤርትራውያን ቀዚፉም ቀጺሉን ኢሳያስ ነቲ ናይ ዶብ ኩናት ጥራይ ዘይኮነን ነቲ ጎኒ ንጎኒ ምስኡ ዝሰላሰ ዝነበረ ናይ ሰላም መስርሕ ምስቶም መሳርሕቱን ብፆቱን ብግቡእ ከይተወከሰን ከይተማኸረን ሙሉእ ሓላፍነት ወሲዱም በይኑም ብድርቅና ይመርሖ ብምንባሩ ካብ ተቃወምቱ ኣባላት ላዕለዋይ መሪሕነት ተመሳሳሊ ንድኽመቱ ዘቃልዕ ነቐፌታት እውን ይቐርቦ ነይሩ እዚ ኸኣም ብወገኑን መሊሱ ነቲ ኣብ መንጎን ኣብ መንጎ ተቃወምቲ ኣባላትን ላዕለዋይ መሪሕነትን ኣቐዲሙ ሻዕኪሩ ጸንሐም ሕድሕዳዊ ዝምድናን ነዳዲ ብምውሳኽ ኣብ ዕፁ መንገዲ እዩ ኣብፂሕዎም ኩናት ደብ እውን በዚያ የብቅዐን ቀጺሉ እውን ምስ ሃገረ ጅቡቲ ናይ ደብ ጉዳይ ጻሕቲሮም ኢሳያስ ግን ንኹሉ ዝቐርበሉ ዝነበሩ ነቐፌታት ሓናጺ ይኹን ኣይኹን ብዘየገድስ ጸማም እዝኒ ብምሃብ ይቕበሎ ኣይነበረን ናይ ብሕቲ ጋዜጣታት ድሕሪ ናጽነት ኤርትራን ንህዝቢ ንምትላል ናይ ብሕቲ ጋዜጣታት ክሳብ ኣጋሩ ሙሉእ ዝረግጽ ተጠቒሙሉ እዩ እተን ዝነበራ ልዕሊ 10 ዝኾና ሰሙናውያን ጋዜጣታት እቲ መጋብር ናይቲ ኣካይዳ ዲሞክራሲያዊ ስርዓት ኤርትራ ከቃልሓ ኣብ ዝጀመራሉ እዋን እቲ ዝነበረ ናይ ሓለፍቲ ምስሓብ ጠርዙ በፂሑም እቶም ዲሞክራሲ ዝጸልቡ ሓለፍቲ መንግስትን ሚኒስትራትን ቅሬቶኦም ብመንገዲ እተን ዝበዝሓ ጋዜጣታት ኣብ ዘስምዕሉ እዋን ገባት ስርዓት ግደፍ بقدامነት ነተን ዝነበራ ብስም ነጻ ፕሬስ ዝቆማ ብምዕጻው ነቶም ሰሞያ ጋዜጠኛታት ብዘይ ቤት ፍርዲ ብምእሳርን ብምቕጻልን ጉዳዮም ዛዘሞም ጉጅለ 15 እቶም ጸኒሖም ብማእሰርትን ቅንጸላን እቲ ስርዓት ዝሓቐኦም ላዕለዎት መሪሕነት ወተሃደራት ሓይልታት ካድራትን መሪሕነትን ሚኒስትራትን መንግስቲ ኤርትራ بጉጅለ 15 ዝተፈልጦም ደገፍቲ ዲሞክራሲ ዝኾኖም ላዕለዎት ኣባላት መሪሕነትን እቲ ድሕናጽነት ተኸስተም መሪሕነታዊ ቅልውላው ብምጥፋእ ናይቲ ኣብ እዋን ሓርነታዊ ቃልሲ ሰጠርየን መሪሕነታዊ ገላዊ ባህርያት ምዃኖም ኣብ ክልቲኦም ኣብቲ መጋቢት 20 2001 ምስ ካልኣይ መፀዋዕታ ምድብ ኣኼባ ኣሰሚዮም ኣብ ትሕቲ ሽግራትናን ፍታሑን ዝብል ኣርእስቲ ዘቕረቦ ጽሑፍን ኣብቲ ብግንቦት 5 2001 ኣብ ትሕቲ ቅልዕቲ ደብዳቤ ዝብል ኣርእስቲ ዘርግሕዎ ጽሑፍን ብዘይሻም መንገዲዮም ገሊጾሞም ሕቶም ተምሃሮ ዩኒቨርሲቲ ንጹርን ጸረ ስርዓት ግደፍ ዲሞክራሲያዊ ሕቶ እዩ ነይሩ እቶም ምሁራት ብተበግሶኦም ዘልዓልዎ ሕቶም ሙቓም ናይ ክረምቲ ተምሃሮን ኣገልግሎት ናይ ስንኩላን ሰላማዊ ሰልፍን ንኡስ ናይ መነባብሮ ጸገማትን ናይ ዝተጣየሱ ተጋደልትን ጥርዓንን ብዘይረብሕ ገንዘብ ተጠቢርና ዝብል ምዕዝምዛምን ካልእን ብቐጥታ ንፕሬዝዳንት ዩኒቨርሲቲን ንስርዓት ግደፍን ብዘቕረብዎ ጽሑፍ እኳን ተሓተቱም
ነቶም ተማሃሮ ብምጉጃልን ብምእሳርን ብምፍራህን ብምቕንጻልን እቲ ዩኒቨርሲቲን ብምዕጻውን እዮም መሊሾሞም እዚ ንህዝቢ ኤርትራም እታ ዝሓልማ ዝነበረ ኤርትራም ከምዘይ መጻትን ንፍትሓውነታ ስቓይ ህዝቢ ጠርዙ በፂሑም እዚ ድማ ብሓፈሽኡም ኣብ ኤርትራም መሰልን መንነትን ተመንጢሎም ስድራ ቤታት ተገፊዖም ስንኩላን ሃገር ተቐንጺሎም መናእስያትናም ካብ ሙቕ ገዝኦም ተመንዚዖም ባርነት መናእስያት ነዊሑ መሬታት ኤርትራም ኣብ ዕዳጋ ክወርድ ሓብቲ ሃገርና ክህገሩም ወለዶ ኤርትራ ሃገሩ ጠንጢኑ ተሰዲዱም ቤት ትምህርታት ተዓጽዮም ነጋዳይ ከይነግድ ተኣጊዱም ሓረስታይ ከይሓርስ ተሓይሩም ቤት ማእሰርቲ ተራቢሑም ኣነባብራ ህዝቢ ባይታ ዘቢጡ ዝብልን ካልእን ብሓፈሻም ፖለቲካዊ ኩነታት ኤርትራም ኣብ ትሕቲ ገባት ስርዓት ትግደፍ ምእንትን ኣጽነቱን ኣጸንቱን ደምን ዝኸፈለ ህዝቢ ኩሉ መዳያዊ መሰሉ ተመንጢሉም ከም ሃንቀውትኡን ከም ትጽቢቱን ንዲሞክራሲያዊት ኤርትራ ከይጨብጥ ዘይኮነስ ኣማዕዲው ዝርኤሉ ኩነታት እዩ ተፈጢሮም ፖለቲካዊ ኩነታት ሃገርና ህዝባዊ ግንባር ሓርነት ኤርትራም ድሕሪ ናጽነት ጊዜያዊ ናይ መሰጋገሪ መንግስቲ በይኑ ምስ ቆመን ህዝባዊ ተቃውሞ ኣያጋጠሞ እምበር እቲ ጊዜያዊ ናይ መሰጋገሪ መንግስቲ ከም ምዃኑ መጠን መላ ህዝቢ ኤርትራም ካብ ዝቐውም ኣትሒዙ መንግስታዊ ስልጣን ብሰላምን ብሕጋውን ኣገባብ ናብ ብህዝቢ ዝተመርጸ ቋማዊ ዲሞክራሲያዊ መንግስቲ ክሰጋገር ሓንቀው ኢሉ ብዓቕሊ ክጽበዩ ጸኒሖም ከም ሃንቀውትኡ ግን ከም ትጽቢቱን ኣይረኸበን ህዝቢ ኤርትራም ድሕሪ ናጽነት ኣብ ልዕሊ እቲ ጊዜያዊ ናይ መሰጋገሪ መንግስቲ ዓብዪ እምነት ብምሕዳር ቋማዊ ዲሞክራሲያዊ መንግስቲ ሎሚ ክቐውም እዮም ጽባሕ ክቐውም እናበለን ንዓመታት መመላእታ ብሃንቀውታ እኳ እንተተጸበየን ካብ ስርዓት ግዳፍ እንትርፎ ዝኸፍእ ሓሳረ መከራን ሓንቲ ከይረኸበም ሃንቀው ኢሉ እዩ ታሪፎም ህዝቢ ኤርትራም ብፍላይ ድማ ህዝቢ ጀበርቲ ኣብ ትሕቲ ስርዓት ዝሕልፎ ዘሎም ፖለቲካዊ ኩነታት ምንጋር ዘድልዮ ይኮነን ምክንያቱም ኩሉ መሰላቱ ማዕረቱ ኩሉም ሃገራዊ ተዓጽዮ ከይኣክል እንታይነቱ ተሓኺኹም ምስ ሓደ ልቢ ጸንቢሮም ብሓይሊ ከም ዘጣቕዐን ኣሜን ኢሉ ከም ዝቐበልን ቀሲብዎን ይቕስቦን ኣሎን ብመሰረቱ ስርዓት ግደፍ በቲ ናይ ምግባት ባህርያቱ ናይ ምውዳብን ምዝራብን መሰል ዓጊቱም يترفد مسل كالوت بسات ኤርትራ ክሕሉስ ኣብ ውሽጢ ውድቡን ሰልፉን እውን እንተኾነም ዝኾነ ዓይነት ፍልሊ ዘይፍቀድ ናይ ትእዛዝ መሃብን ትእዛዝ ምቕባልን ባህሊ ጥራሕ ክነግስ ዝገበረ ስርዓት እዩ ሕሰብ ናይቲ ኣብ ዝሓለፈ 15 ዓመታት ህግደፍ ዝሃነፆም ጸረ ዲሞክራሲያዊ ምሕደራም ንህዝቢ ኤርትራ ኣኺሉ ተሪፍዎስ ናብ ጎረባብቲ ሃገራቱን ተሰጋጊሩም ኣብ ጸጥታውን ቁጠባውን ዘይምርግጋዕ ቀንዲ ምኽንያት ኮይኑ ጸኒሐ እዩ ህግደፍ ሒዝዎ ዘሎም ኣዕናዊ ስትራቴጂታትን ፖሊሲታትን ብፍላይ ኣብ ህዝቢ ጀበርቲ እቲ ካብ መግዛእቲ እንግሊዝን ካብ ማሕበር አንድነት ዝተቐበሎ ስትራቴጂ ክዕሮ ዘይኮነስ ገና ንዝመጽእ መዋል ዓመቱን እንተኾነም ከም ዘለዎ ክቕጽልን ብሔረ ጀበርቲ ከምቲ ሕልሚ ናይ አንድነት ዝነበረ ተሓኺኹ ክጠፍእ ከም ዝደሊ ብጋህዲ ዘመስከረ ስርዓት ብምዃኑ ኣብ ፖለቲካ ኩነታቱ ከም ዝስዕብ ንግምግሞም መንግስት ህግደፍ ፖለቲካዊ ስልጣን ቢሒቱም ግበታዊ ስርዓት ተኺሎም ምጽንሑ ጥራሕ ዘይኮነስ ንቐጻሊ እውን ዲሞክራሲያዊ ስርዓት ናይ ምምስራት ይኹን ዲሞክራሲያዊ ምርጫ ናይ ምክያድ መደብ ከም ዘይብሎም ብዕሊ ዝኣወጀ ስርዓት እዩ በኣንጻሩ እኳ ድማ ኣብ እግሪ ተኽሊ ዲሞክራሲያዊ መስርሕ ንዘጋጥም ክስገር ዘለዎ ጸገማት እናመዝመዘም ዲሞክራሲ ጸገም ሒዙ ዝመጽእ እምበር ጸገም ዝፈትሕ ኣይኮነን እናበለም ወትሩ ጸረ ዲሞክራሲ ዝሰብኽ ስርዓት ብምዃኑ ፖለቲካውን ሲቪካውን ኣብ ውሽጢ ስርዓቱን ዝኾነ ናይ ምዕራይ ምንቅስቓሳት ዘይቅበል ጸረ ዲሞክራሲያዊ ስርዓት ምዃኖም ድሕሪ ምርግጋጽ ናጽነት ኤርትራም ንሕብረተሰባዊ ዲሞክራሲያዊ ቃልሲ ብምጽራር ካብ ዝብል ኣትሒዞም በብግዚኦም ብውሽጥን ዝተበገሱ ምንቅስቓሳት ናይ ሰራዊት ናይ ሓርነት ውግኣት እናቐጸለን ክሳብቲ ኣብ 2001 ከምኡ'ውን ናይ ጥሪ 2013 ዝተኻየደን ክሳብቲ ኣብ 2001 ከምኡ'ውን ናይ ጥሪ 2013 ዝተኻየደ ምንቅስቓስን ናይ ላዕለወ ሰበስልጣን ማእሰርትን ዝቐጸሎም ሰብኣውያን ግሰታትን ብሓፈሻም
ባህርያቱ ዘቃልዑ ምስክራት እዮም ፖለቲካዊ ስልጣን ናይ ምምቀራሕን ናይ ምንጻርን አንፈት የለን ገባርን ሓዳግን ባዕሉ ውልቀ መላኺ ኢሳያስ አፈወርቅን እቶም ተግበርቲ ድማ በብእዋኑ ተአማንነቶም ዘረጋግጹ ዕሱባት ሰበስልጣን እምበር ፖለቲካዊ ስልጣኖምን ናይ ስራሕ ቦታኦምን ብዘፍቀደሎ መሰረት ዝግበር ፍትሓዊ ምሕደራ የልቦን እዚ ፖለቲካዊ አተሃላልዋዚ ግዙ ሓልዩ ዝትኮስ ፈንጂ እምበር ዘረጋግቕ ኩነታት ክፈጥር ዝኽእል ከም ዘይኮነም አጀማምሩ ድማ ዘይሉ ዝተረኣየ ዘይኮነስ ቀሲሉ ዝዓበየ ምዃኑ ንግምግሞም ኣብ ማሕበራዊ መዳይ ሕብረተሰብ ኤርትራም ስርዓት ግዳፍ ብፍላይ ኣብ ርእሲ ህዝቢ ጀበርቲ በቲ ተኸታታሊ ዝወርዱ ናይ ማሕበር አንድነትን ካልኦት መቐፀልታ ዝኾነ ናይ መንነት ምሕካኽ ካብ ሕብረተሰብ ኤርትራ ተነፅሎ ብምፍጣር ኣብ ኩሉ መዳይ ተሳታፍነት ብምዕጋት ንህዝቢ ጀበርቲ ንነዊሕ ዓመታት ርእሶም ኣድፊኦም ብተመሳሳሊ ድማ ብዘተኣታተውዎም ስለላዊ ኣሰራርሓም ወላድን ውሉድን እውን ከይተረፈን ኣብ ሕድሕዶም ኣብ ዘይተኣማመነ ደረጃ በፂሖም ናይ ዘመናት ዝሕብን ጨዋ ባህሪ ተበኪሉን ኣብ ዘለወሉ ኩነታት ዓቕሚ ኣዳም ዝበፅሑም ክሳብ ልዕሊ 60 ዓመት ዕድመ ዘለዎም ዜጋታት ብግዲ ብረት ኣብ ዘዕጠቐሉ ግዜም ሰበስልጣን ህግደፍ ባህርያዊ ሃብቲ ኤርትራ ብግባት ጥራሕ ከይኣኽሎም ንመናእሰያትና ከይተረፈን ከም ሃላቂ ኣቕሓ ክሸጡ ኣብ ዝጀመረሉ ግዜም ህዝቢ ኤርትራ እዚ ኩሉ ሽግር ምጻር ሲኢንዎም ቀንዲ ሕልሙ ሃገር ገዲፉ ክስደት ጥራሕ ኣብ ዝመረፀሉ ግዜ ኢና ዘለና ስለዝኾነ ድማ ኣብ ሃገርና ኤርትራ ብሰንኪ ሰብ ዘይብል ግደፋዊ ስለላን ከቢድ ማሕበራዊ ተፅዕኖን ኣብ ውሽጢ ሓንቲ ስድራ ቤት ምትእማን ተሳኢኖም እቲ ሓደን ካብቲ ካልእ እናተፈራረሀ ዝነበረሉ እዋን ኣብ ዝለዓለ ጠርዚ በፂሑን እቲ ኣሳሪ ማሕበራዊ ፈትሊ ህዝብና ኣብ ምብጥጣስ ይርከብ ኣሎ ብሰንኪ ስርዓት እዚ ህዝብና ብፍላይ ድማ ህዝቢ ጀበርቲ ብኩሉ ኣካላት መንግስትን ስርዓትን ወሪድዎ ዘሎም ናይ መንነት ምሕካኽን ፀኒሑ ድማ ነቲ መንነት ጀበርቲ ንምጥፋእ ኣብ ኩሉ መዳይ ዘሎ ተነፅሎን ህዝብና ብምዕባይን ነቲ መንነት ማሕበራዊ ባህሊ ሓደራ ንምጥፋእ ኩሉ ቁርስታት እቲ ሕብረተሰብ እንተላይ መልክዕ አቃውሙን ንምብላስ ብንጥፈት ይሰርሕ ምህላው ስርዓት ግደፍ ብውፅኢት ቃልሲ ህዝቢ ኤርትራ ዝረኸቦ ዕድል ተጠቒሞም ሃገርን ህዝብን መንግስትን ሓደ ዘይፈላለ ገይሩ ብምእሳር አንጻር መንግስቲ ኤርትራ ወይ ህግደፍ ሕቶ ይኹን ተቃውሞ ምልዓል ኩሉ ኤርትራዊ ብፍላይ ድማ መንእሰይ ከም ከዳዕ ፀረ ሃገርን ህዝብን ተቆፂሮም ካብ ቤተሰቡ ኣዕሩኽቱ ከም ዝንፀል ብምግባር እቲ ውልቀ ሰብ ድማ ንነፍሱም ገበን ከም ዝፈፀመም ከም ዝስምዖ ብምግባር ኣብ ማእከል ማሕበረሰቡ ነብሰ ተኣማንነት ከም ዘጥፍእ ምግባር ብሰንኪ መወዳእታ ዘይብሉም ሃገራዊ ኣገልግሎት ኣረጋውያን ወለዲ ጠወርቲ ይኹን ቀበርቲ ስኢኖም ኣለዉ መናእሰያቱን ክዛመድሉን ሓዳር ገይሮም ክወልድሉን ዝግባእ ዕድሚኦም ኣብ ንጉጅለ ግደፍ ጥራሕ ዘርዊ ፕሮጀክትታት ተዋፊሮም ኣለዉ ኣብ ኤርትራ ዘሎ ሃገራዊ ኣገልግሎት ዘመናዊ ባርነት ካብ ምዃን ነፃ ዝገብሮ የለን ዘለዓለማዊ ባርነት ስለዘየለ ድማ ማሕበራዊ ምቕፃል ወለዶታት ኤርትራ ኣብ ሓደጋም ኣብ ምስጣሕ ይርከብ ኣሎ ብቐፃሊ ምትላልን ትሑት መነባብሮን ተስፋ ዝቆረፀ መንእሰይ ኩሉ ኣቃለብኡ ናብ ስደት ጥራሕ ስለዝኾነን ከባቢ ሃገራት ተራእዩ ዘይፈልጥ ቁፅሪ ስደተኛታት መናእሰያት ጸረን ኣለዋ እዚ ጥራሕ ግን ኣይኮነን ዓቕሎም ዝፀበቦም መናእሰያት ናብ ዝሓሸ መነባብሮን ሰላምን ዝረኽብሉ ሃገር ከምርሑ ክብሎም ኣብ ኢርሸፋቱን ዓመፅትን ንኣተውም ገንዘቦምን ጥሪቶምን ጥራሕ ዘይኮነስ ናውቲ ከብዶምን ኩላሊቶምን ከይተረፈም ተቆሪፁ ፈቆድኡ ይሽየጥ ኣሎ እቶም ዕሸላት መቐፀልታ ማሕበራዊ እሴት ሃገር ብሓድሽ ሓደራ ይብለዙ ብምህላዎም ዝተቃልሐ መሪር ሓቂ እዮም ስርዓት ግደፍ ብስም ሰፈራ ኾነ ኢሉ ንሓዋሩ ሰላም ዘይፈጥር ዲሞግራፊካዊ ለውጢ ከምፅእ ይፅዕር ምህላዎም ሕብረተሰብ ኤርትራ ንምፍላስ ዘይንቡር ኣውራጃዊ ዝንባሌታት ብምቕራፅ ንመጻኢ ኤርትራ ኣብ ሓደጋ የሳጥሕ ምህላው ብልሽውና ከም ስርዓታት ተኣታትዩም ብግቡን ኣድልወን ካልአን ነውራን ባህልታት ብምትእትታው ሓድነት ህዝቢ ኤርትራ ዘሪጉም ናይ ዘይምትእማን መንፈስ
ኣብቲ ዝለዓለ ጠርዙ ይበጽሕ ምህላው ንዘመናት ዝጸንሐም ተሓላሊኻን ተኸባቢርካን ናይ ምኻድ ጨዋ ኤርትራዊ ባህሊ ደምሲስካም ብድሕረይ ሳዕሪ ኣይትብቆላ ዝዓይነቶም ስሱዕ ህግደፋዊ ባህሊ ክትክእ ይጽዕር ኣሎም ሕቶ ቋንቋታት ንርብዒ ዘመን ኮነ ኢሎም ጸቒጥዎ ድሕሪ ምጽናሕ እዚ ሕጂ ንቋንቋ ዓረብኛ ፍሉይ ቆላሕታ ዝገብር ኣዋጅ ካብ ምትላል ሓሊፎም ልባዊ ከምዘይምዃኖም ልባዊ ከምዘይኮነ ብምእማን ብሓፈሻም ማሕበራዊ ኩነታት ኤርትራን ኣብ ትሕቲ ዝገበር ስርዓት እዚ ኩሉ መደያዊ ማሕበራዊ ኣገልግሎትን ንቡር ባህሉን ክቡር ሕጊ እንዳባን ስኢኖም ዝርከበሉ እዋን እዩ በፂሑ ዘሎም ጻውዒት ሰልፊ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቁሉናን ንረጋግፀሉን ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፊ ናህዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብዘለናዮን ብክንዲ ዝኽኣልናዮን ንሓርነትና ንውፈየሉ ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ نحربنياتات قداياتن سدرابيتاتن سورة أخريا 31 تكمتي النرد علون كتباون محبراون شجراتهم النفتحلون علنا لكم النبلالو جزي حجيو ጻውዒት ሰልፊ ናህዳ ኤርትራ قالسنا قالس هزبيو قالسنا قالسو تعاتن فتحون زخون المخنيات تردرب وطعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معارنتاتن راح زي كونه قالسنا نمهلاون زي مهلاون بقديتاتات زي تسجدد قديتا بمخانيو ጻውዒት ሰልፊ ናህዳ ኤርትራ كبراتن كبرانن سمعتنا لو قدام زبلنا يوم تحستوتاتنا زوم استخاتاتلكم كوينم زمت بخالق تحستوينا خنرخب كساب شعو سلام قناه نخلنا لاند Salina de Capriar
شما عبدت طلعي شما شما